ሰዓት 9 ኣኺሉ ዜናዊ መሰናዶና ንፍልም ኣሎና። ከመይ ተምስዩ ዝኸበርኩም ተዓዘብትና? ንሎሚ ሰኑይ 7 መጋቢት ዝተዳለዉ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ኤደን ገብረስላሰ። ፈለማ ቀንዲ ርእስተ ዜና። ሃገራዊ መዓልቲ ደቂ ኣንስትዮ ብደረጃ ዞባ ዓንሰባ ብድምቀት ተጸንቢላ። ሃገራዊ መወከሲ ሆስፒታል ህጻናት ሰቆረታ ብዘመናዊ መሳርሒታት ዝተደገፈ ሕክምናዊ ኣገልግሎት ይህብ ኣሎ። ኣብ ንኡስ ዞባ እምኒ ሓይሊ ንኣብነታውያን ሓረስቶት ምሩጽ ዘርኢ ድንሽ ተዓዲሉ። ጣሊባን ኣብ ኣፍጋኒስታን ዝረአ ገበናት ንምግታእ ሰፊሕ ጸጥታዊ ስርሒት ኣበጊሱ። እስራኤል ኣብ ከተማ ደማስቆ ተወሳኺ መጥቃዕቲ ሚሳይል ኣካይዳ። ደረጃ ዓለም ብኮሮና ቫይረስ ናይ ዝሞቱ ሰባት ቁጽሪ ልዕሊ 6 ሚልዮን በጺሑ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባታት ማእከል ብዝተገብረ ናይ ላቦራቶሪ ምርመራታት ሓደ ዜጋ ካብ ኣኽርያ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ኣርባዕተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9716 በጺሑ ኣሎ። 9608 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ ሓሙሽተ ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 7 መጋቢት 2022። ሃገራዊ መዓልቲ ደቂ ኣንስትዮ መትከላዊ እምነት ንመድረኻዊ ግድነት ብዝብል ቴማ ብደረጃ ዞባ ዓንሰባ ብ5 መጋቢት ኣብ ኮሌጅ ሕርሻ ሓመልማሎ ተጸንቢላ። እቲ መደብ ኣብ መንጎ ተምሃሮን ሰራሕተኛታትን ናይቲ ኮሌጅ ብዝተገብረ ውድድር ሓፈሻዊ ፍልጠት ዝተሰነየ ምንባሩ ወኪል ኤሪና ሓቢራ። ሓላፊት ሃማደኤ ዞባ ዓንሰባ ወይዘሮ ኣምና ሓሰን ኣብ ዘስምዓቶ ቃል፣ ቃልሲ ኤርትራውያን ደቂ ኣንስትዮ ምስ ድርብ ዕላማታት ብኣብነት ዝጥቀስ ዓወት ከም ዘመዝገበ ብምግላጽ፣ ሎሚ እውን መድረኻዊ ብድሆታት ዘሰክሞ ሓላፍነት ረዚን ስለ ዝኾነ፣ ኣብ ምዕራፉ ንምብጻሕ ናይ ኩሉ ጻዕርን ተሳትፎን ከም ዝሓትት ገሊጻ። 8 መጋቢት ሃገራዊ መዓልቲ ደቂ ኣንስትዮ ኣብ ኩለን ንኡሳን ዞባታት ዓንሰባ እውን ብዝተፈላለየ መሰናድኦታት ትዝከር ከም ዘላ ተፈሊጡ ኣሎ። ሃገራዊ መዓልቲ ደቂ ኣንስትዮ ብደረጃ ዓለም ንመበል 111፣ ብደረጃ ሃገርና ድማ ንመበል 43 ግዜ እያ ትዝከር ዘላ። ኣብ ተመሳሳሊ ዛዕባ፣ ጨንፈር ሃማደኤ ኣብ ከተማ መልበርን ኣውስትራልያ ዝወደቦ ዝኽሪ 8 መጋቢት ሃገራዊ መዓልቲ ደቂ ኣንስትዮ ብዝተፈላለየ መሰናድኦታት ተጸንቢሉ። ኣብቲ ኣጋጣሚ ኣደ መንበር ናይቲ ጨንፈር ወይዘሮ ብርሂን ዕቑባይ ኣብ ዘስምዓቶ ቃል፣ ኤርትራውያን ደቂ ኣንስትዮ ኣብ ኩሉ መዳያት ብብቕዓት ተሳትፎአን የዕዝዛ ከም ዘለዋ፣ እዚ ድማ ውጽኢት ጽኑዕ መብጽዓ መንግስቲ ኤርትራ ከም ዝኾነ ብምጥቃስ፣ ነቲ ጽምብል ንምድማቕ ኣበርክቶ ንዝገበሩ ኣካላት ሞጒሳ። ሓላፊ ኮማውን ህዝባውን ጉዳያት ኣብ ኣውስትራልያ ኣቶ ያሲን ዑመር ብወገኑ፣ ኤርትራውያን ደቂ ኣንስትዮ ኣብ እዋን ቃልሲ ንናጽነት ዘርኣየኦ ጽንዓትን ተወፋይነትን፣ ሎሚ እውን ውዳበአን ብምስጣም ኣብ መደባት ልምዓት ሃገርን መኸተን ክደግምኦ ምርኣይ ሓበን ከም ዝኾነ ኣብሪሁ። ኣቶ ያሲን ኣስዒቡ፣ ብዝተፈላለየ ምኽንያት ኣብ ማሕበር ዘይተጠርነፋ ኣብ መላእ ኣውስትራልያ ዝርከባ ኤርትራውያን ደቂ ኣንስትዮ፣ ኣብ ሃማደኤ ይኹን ማሕበረ ኮም ተጠርኒፈን ሽግራተን ኣብ ምፍታሕ ክቃለሳን ኣበርክቶኣን ከዕዝዛን ተላብዩ። ሓላፊ ጉጅለ ህግደፍ ኣብ ከተማ መልበርን ኣቶ ሃብቶም ጆቫኒ፣ ኣቦ ወንበር ማሕበረ ኮም ኤርትራውያን ኣብ ዞባ ቪክቶርያ ኣቶ ኪዳነ ጉንበትን ድማ ናይ ደገፍ ቃል ኣስሚዖም። እቲ ጽምብል ብባህላውን ስነ ጥበባውን መሰናድኦታት ዝተሰነየ እዩ ነይሩ። ሃገራዊ መወከሲ ሆስፒታል ህጻናት ኦረታ በብእዋኑ ከተኣታትዎ ዝጸንሐ ዘመናዊ መሳርሒታትን ክኢላዊ ዓቕሚ ሰብን ምስ ብቕዓትን ተመክሮን ገዳይም ሞያውያን ተደሚሩ ዝምስገን ኣገልግሎት ንምሃብ ኣኽኢሉ ከም ዘሎ ተገሊጹ። ወኪል ኤሪና ዮናታን ኣዕብዮ ንሜዲካል ዳይሬክተር ናይቲ ሆስፒታል ኣዘራሪቡ ዘዳለዎ ዜናዊ ጸብጻብ ኣሎ። ሊድያ ተኽለማርያም ክተቕርቦ እያ። ሃገራዊ መወከሲ ሆስፒታል ህጻናት ኦሮታ ብዘመናዊ መሳርሒታት ዝተደገፈ ዝምስገን ሕክምናዊ ኣገልግሎት ይህብ ከም ዘሎ ሜዲካል ዳይሬክተር ናይቲ ሆስፒታል ፕሮፌሰር ጽገሬዳ ገብረሂወት ሓቢራ። ኣብቲ ሆስፒታል በብእዋኑ ዝተፈላለየ መሳርሒታት ብሓፈሻ፣ ናውቲ ነጸርታ ሕማማት ድማ ብቐንዱ ክተኣታቶ ምጽንሑ ዝጠቐሰት ፕሮፌሰር ጽገሬዳ፣ መንእሰያት ሞያውያን እውን ኣብቲ ሆስፒታል ካብ ገዳይም ሓካይም ተመክሮ እናደለቡ ውጽኢታዊ ስራሕ ይዓሙ ከም ዘለዉ ኣብሪሃ። ካብ ዓበይቲ ሓካይም ካብኣቶም ንሶም ተመክሮ ዝወስዱ ዘሎ ሓካይም ኮይኖም ንስፔሻሊስት ዝስልጥንሉ ሓፈሻዊ ሓካይም ንኣሽቱሉ፣ ካብቲ ሕክምና ወፂኦም ቅድሚ ንካልእ ቦታ ተወዚዖም ዝሰርሕሉ ኢንተርን ተባሂሎም ከዓ ዝሰርሕሉ ባይታ እዩ። ሕጂ መሰልጠንን ኣገልግሎት መውሃብን ቦታ ስለ ዝኾነ ብኩሉ መንገዲ ስሩዕ ኮይኑ ዝኸደሉ ብሰንሰለታዊ መንገዲ ዝዕለየሉ ቦታ እዩ ዘለና ማለት እዩ። ሕጂ ኩሉ ሻዕ ሕክምና ክንዛረብ ከለና ሓኪም ጥራሕ ንበይኑ ኣይኮነን ዝሰርሕ። ሕክምና ናይ ቲም ወርክ ስለ ዝኾነ ክኢላ ዝኾኑ ነርስታት ኣብቲ ኩሉ ቦታ ተሰሪዖም ንረኽቦም። ሕጂ እቲኦም ክኢላ ሓካይም፣ ክኢላ ነርስታት ነቲ ስራሕ በቲ ጠለብ ዝሓቶ ናይ ቆልዑ ሕክምና መንገዲ ጌርና ነካይዶ ማለት እዩ። እቲ ሆስፒታል ዝተፈላለየ ኣገልግሎት ዝህባ ሸውዓተ ክፍልታት ከም ዘለዋ ጠቒሳ ድማ፣ መዓልታዊ ካብ 100 ክሳብ 120 ህጻናትን ቆልዑን ከም ዝረኣዩ፣ ዝተፈላለየ ሕዱር ሕማማት ዘለዎም ካብ ኩለን ዞባታት ዝመጹ ልዕሊ 10,000 ድማ ፍሉይ ክትትል ከም ዝግበረሎም ኣረዲኣ። ብገምጋም ስጋብ 20 ስጋብ 25,000 ህጻናት ኣብቲ ተመላላሲ ሕክምና እንዳተኸታተሉ ይረኣዩ። እዚ ሕጂ ናይ መጀመርያ ግዜ ዝረኣዩሉ ቦታ ክኸውን ከሎ፣ ኣብቲ ብተመላላሲ ብሕዱር ሕማም ዝረኣዩ ከዓ ስጋብ 10,000 ዝበጽሑ ዓይነት ሕማሞም ብዝተፈላለየ መንገዲ ዝእለይሉ ቦታ ከዓ ኣለና ማለት እዩ። ካብቶም 25,000 ኣብ ዓመት ክረኣዩ ከሎ ብዝያዳ ንሪኦ ኣብ ናይ ቆልዑ ናይ ሳምቡእ ረኽሲ። ሕጂ እዚ ብዙሓት ተጠቂዖም ዝመፅሉ ኩነታት እዩ። ንሕማማት ልብን ንዕኡ ዝኸውን ኣገልግሎትን ብዝምልከት ድማ ፕሮፌሰር ጽገሬዳ ኣብቲ ሆስፒታል ልዕሊ 20 ዓመት ዝገበረ ፍሉይ ሕክምናዊ ኣገልግሎት ዝወሃበሉን መጥባሕቲ ዝካየደሉን ክፍሊ ከም ዘሎን ድሮ ንልዕሊ 1,000 ህጻናትን ቆልዑን ዕዉት መጥባሕቲ ልቢ ከም ተገብረሎምን ብምብራህ፣ ምስ ምትእትታው ሲቲ ስካን ዝነበረ ሕጽረት መመርመሪ ካብ ክሳድ ንላዕሊ ከም ዝተፈትሐን ርኡይ ጸገም ዝጸንሖም ህጻናትን ቆልዑን ቀዳምነት ከም ዝወሃቦምን ገሊጻ። ናይ መጥባሕቲ ናይ ቆልዑ ኣብዚ ቦታና ብዙሕ ዓይነት መጥባሕቲ የድሊ እዩ። ሕጂ ምስቲ ናይ መጥባሕቲ ክፍሊ ምስኣቶም ኮይንና ሓንቲ ንበይና ዋርድ ኣላትና ንቆልዑ ዝተፈለየት። ሕጂ መጥባሕቲ ግበረሎም። ጥቡቕ ዝኾነ ዝምድና ኣለና ምስ ብለድ ባንክ። ኣብዚ ሕጂ ክጠቕሶ ዝጸናሕኩ ናይ መጥባሕቲ ናይ ልቢ ድዩ፣ መጥባሕቲ ንቆልዑ ዝግበር ድዩ፣ እዚ ኩሉ ብዘይ ናይ ደም ኣበርክቶ ክግበር ኣይምተኻእለን። ሕጂ ዓንዲ ሕቖ ናይቲ ስራሕና ኢለ እንተገለጽኩ ኣየጋነንኩን። ብናይ ዶክተሬት ማዕርግ ክምረቑ ሓደ ዓመት ዝተረፎም መንእሰያት ሞያውያን ብግዲኦም ኣብቲ ሆስፒታል ዝድልብዎ ዘለዉ ፍልጠት ነቲ ብክልሰ ሓሳብ ዝተምሃርዎ ብግብሪ ንኸሰንይዎ ስለ ዝሕግዞም ብቕዓቶም እናበረኸ ይመጽእ ከም ዘሎ ሓቢሮም። ንሕና ውጽኢት ናይቶም ዓበይቲ ምሳና ዘለዉ ሓኻይም ኩሉ ነገር ምስኦም ኢና ንገብር። እቲ ቲዮሪ ዝበሃል እሶም ምሂሮምና ማለት እዩ። እቲ ፕራክቲስ እውን ሕጂ እሶም የስንቑና ኣለዉ ማለት እዩ። እቶም መምህራንና፣ እቶም ዓበይቲ ዶካትር በቲ ዝህቡና ምኽርታትን ካብቲ ናቶም ተመክሮ እናኸሰብና፣ እናሰራሕና፣ ምስኦም እናተሰራሕና ካብቲ ናቶም ተመክሮ እናከሰብና ኢና ንሰርሕ። ማሕበራ ልምዓት ኣሕምልትን ፍረታትን ንኡስ ዞባ እምኒ ሓይሊ ምህርቱ ብዓይነትን መጠንን ክብ ንምባል ብዘካይዶ ዘሎ ጻዕሪ ኣብ ምልማዕ ጀራዲን ንዝነጥፉ ኣብነታውያን ሓረስቶት ምሩጽ ዘርኢ ድንሽ ዓዲሉ። እቲ ዝተዓደለ ምሩጽ ዘርኢ ርቡሕ ምህርቲ ከም ዝህብ ኣቐዲሙ ብዝተፈተነ ናይ ዝተረጋገጸ ኤሌክትራን ባርን ዝተባህለ ዓይነት ምዃኑ ዝሓበረ ኣቦ ወንበር ማሕበር ኣቶ ሃብተ ግርማይ፣ ቅድሚ እቲ ናይ ምዕዳል መስርሕ ሓረስቶት መሬቶም ብግቡእ ከም ዘዳልዉ ከም እተገብረ ገሊጹ። ሓረስቶት ኣብ ዝሃብዎ ርእይቶ፣ እቲ ዝተዓደሎም ምሩጽ ዘርኢ ካብ ሕማም ነጻ ኣብ ርእሲ ምዃኑ፣ ብእቶት እውን ካብ 1 ኩንታል ልዕሊ 20 ኩንታል ስለ ዝህብ ልዑል ረብሓ ከም ዘለዎ ሓቢሮም። ክኢላ ልምዓት ኣሕምልትን ፍረታትን መንእሰይ ዓብደልቃድር መሓመድ ብርሃን ብወገኑ፣ እቲ ዝተዓደለ ምሩጽ ዘርኢ ድንሽ ዝያዳ ፍርያት ምእንቲ ክህብ ጸረ ባልዕ መድሃኒትን መማዕበሊ እቶትን ተቐሪቡ ከም ዘሎ ኣረዲኡ። ኣብ ንኡስ ዞባ እምኒ ሓይሊ 237 ሓረስቶት ብማሕበር ተጠርኒፎም ኣብ ምልማዕ ኣሕምልትን ፍረታትን ይነጥፉ ከም ዘለዉ ሰነዳት ቤት ጽሕፈት ሕርሻ እቲ ንኡስ ዞባ የነጽር። ኣብ ንኡስ ዞባ ማይ ምነ ተሳታፍነትን ብቕዓትን ተምሃሮ ንምብራኽ ዝተኻየደ ጻዕሪ ኣተባባዒ ውጽኢት ከም እተረኽቦ ኣብ ዝተኻየደ ግምጋም ኣገልግሎት ትምህርቲ ተገሊጹ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ክብሮም ገብረ መድህን ኣብ ዘቕረቦ ጸብጻብ፣ ኣብ ቀዳማይ ፍርቂ ዓመት 2021-2022 ካብ ዝተመዝገቡ 16,040 ተምሃሮ፣ መጠን ምሕላፍ ብሓፈሻ ኣስታት 92 ሚእታዊት ምንባሩ ብምጥቃስ፣ ቁጽሪ ዝተመዝገቡ ምስ ናይ ዝሓለፈ ዓመት ክነጻጸር እንከሎ፣ ብኣስታት 15 ሚእታዊት ከም ዝዓበየ ኣብሪሁ። ጽበት መምሃሪ ክፍልታት ዘስዓቦ ጻዕቂ ተምሃሮ ኣብ ክፍሊ ካብ ቀንዲ ብድሆታት ምዃኑ ዝሓበረ መምህር ክብሮም፣ ማእከላይን ካልኣይን ደረጃ ኣብያተ ትምህርቲ በይኑ ዝኾነሉ ኩነታት ክመቻቻእ ተላብዩ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብግዲኡ፣ ኣብ ንኡስ ዞባ ማይ ምነ ብቕዓት ተምሃሮ ጽቡቕ ገስጋስ ምምዝጋቡ ውጽኢት ሓያል ጻዕሪ መምህራን ምዃኑ ብምግላጽ፣ ንምዕቃቡን ናብ ዝበለጸ ደረጃ ንምድያቡን ስልጠናታት ክሕይል ኣዘኻኺሩ። ኣመሓዳሪ ንኡስ ዞባ ማይ ምነ ሌተናል ኮሎኔል ኣብርሃም ሃይለ ኣብ ዘስምዖ ቃል፣ ዝቐረበ ጸብጻብ ኣብ ባይታ ዘሎ ምዃኑ ብምግላጽ፣ ጸገማትን ሕጽረታትን ንምምላእ ብውህደት ክስራሕ ተማሕጺኑ። ኣብ ንኡስ ዞባ ማይ ምነ ሸውዓተ መዋእለ ህጻናት፣ 13 ናይ መባእታ፣ ሰለስተ ናይ መባእታን ማእከላይን፣ ሓንቲ ድማ ናይ ማእከላይን ካልኣይን ደረጃ፣ ብጠቕላላ 24 ትካላት ትምህርቲ ኣለዋ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ጣሊባን ኣብ ኣፍጋኒስታን ዝረአ ዝተፈላለየ ገበናት ንምግታእ ሰፊሕ ጸጥታዊ ስርሒት ከም ዘበገሰት ኣፍሊጡ። ኣብዚ ሳልስቲ ኣውጺሩ ዘሎ ስርሒት ድሮ ኣሽሓት ዘይሕጋዊ ጠበናጁ ኣብ ትሕቲ ቁጽጽር ክውዕል እንከሎ፣ ኣማኢት ጥርጡራት ከም እተታሕዙ ኣዘዝቲ ጣሊባን ሓቢሮም። እቲ ኣብ ርእሰ ከተማ ካቡል ዝጀመረን ናብ ካልእ ኣውራጃታት ልሒሙ ዘሎን ስርሒት ንዘይተወሰነ ግዜ ክቕጽል ምዃኑ ጣሊባን እዩ ዝገልጽ ዘሎ። ጣሊባን ካብ መፋርቕ 2021 ንኣፍጋኒስታን የመሓድር ከም ዘሎ፣ እንተኾነ ግና ብሰንኪ ግዳማዊ ምትእትታው ሱር ዝሰደደ ጸጥታዊ ቅልውላው ብድሆ ፈጢሩ ከም ዘሎ ናይ ቀረባ ተዓዘብቲ ይጠቕሱ። ካብ 2001 ኣብ ኣፍጋኒስታን ዝተኻየደ ብኣሜሪካ ዝተመርሐ ግዳማዊ ወተሃደራዊ ምትእትታው ሃገራት ምዕራብ፣ ኪኖ ሰብኣውን ንዋታውን ክሳራታቱ ኣብታ ሃገር ብቐሊል ዘይሓዊ ጸጥታዊ ጸገም ከም ዝፈጠረ እዩ ዝሕብር። እስራኤል ሎሚ 7 መጋቢት ኣብ ደቡባዊ ሸነኽ ደማስቆ ርእሰ ከተማ ሶርያ መጥቃዕቲ ሚሳይል ኣካይዳ። ብሰንኪ እቲ ፍጻመ ሰብኣውን ንዋታውን ክሳራታት ከም ዝወረደ ማዕከናት ዜና ሶርያ ኣቃሊሐን። ሓይሊ ኣየር ሶርያ ንሓያሎ ካብቲ ሚሳይላት ዕላምኡ ከይወቕዓ ከም ዘበርዓኖ ሓቢሩ ኣሎ። እስራኤል ኣብዚ ዓመት እዚ ጥራይ ንሻውዓይ ግዜ እያ ኣብ ልዕሊ ዕላማታት ሶርያ መጥቃዕቲ ሚሳይል ከም ዘካየደት ዝግለጽ። እታ ሃገር ኣብ ልዕሊ ዕላማታት መንግስቲ ሶርያ እተካይዶ መጥቃዕትታት ብፍላይ ካብ 2011 ከም ዘሐየለቶ እቶም ጸብጻባት ብተወሳኺ ይጠቕሱ። ብደረጃ ዓለም ብለበዳ ኮሮና ቫይረስ ናይ ዝሞቱ ሰባት ጠቕላላ ቁጽሪ ልዕሊ 6 ሚልዮን ከም ዝበጽሐ ጸብጻባት ጥዕና ሓቢሮም። በቲ ለበዳ ኣስታት 990 ሽሕ ሰባት ከሲራ ዘላ ኣሜሪካ ብመጠን ሞት ኣብ ቀዳማይ ደረጃ ተሰሪዓ ኣላ። ኣብ ኣህጉር ኤውሮጳ በቲ ለበዳ ልዕሊ 1.7 ሚልዮን ሰባት ከም ዝሞቱ ኣብቲ ጸብጻብ ተጠቒሱ ኣሎ። እዚ ከምዚ ኢሉ እንከሎ፣ ብደረጃ ዓለም በቲ ሕማም ናይ ዝተለኽፉ ሰባት ቁጽሪ ኣስታት 447 ሚልዮን ዓሪጉ ኣሎ። ይኹን እምበር፣ ኣብዚ ቅንያት እዚ መጠን መልከፍቲ ብ16 ሚእታዊት፣ መጠን ሞት ከኣ ብኣስታት 10 ሚእታዊት ከም ዝነከየ ጸብጻባት ጥዕና ይጠቕሱ። ዋጋ ነዳዲ ኣብ ዕዳጋታት ዓለምና ናብ ኣስታት 140 ዶላር ንበርሚል ከም ዝደየበ ማዕከናት ዜና ኣቃሊሐን። ቀንዲ ጠንቂ ናይቲ ሓድሽ ናህሪ ኣብ መንጎ ሩስያን ሃገራት ምዕራብን ተኸሲቱ ዘሎ ምትፍናን ዝወስድ ዘሎ በይናዊ እገዳታትን ምዃኑ እዮም ጸብጻባት ዝሕብሩ ዘለዉ። እዚ ኣብ ዋጋ ነዳዲ ተራእዩ ዘሎ ወሰኽ ድሕሪ 2008 ዝዓበየ ምዃኑ እቶም ጸብጻባት ብተወሳኺ ኣረዲኦም። እዚ ካብ ግዜ ናብ ግዜ ዝውስኽ ዘሎ ዋጋ ነዳዲ ኣብ ቁጠባ ዓለም ሃስያ ከውርድ ተኽእሎ ከም ዘሎ ክኢላታት ይእምቱ። እቲ ክስተት ብፍላይ ኣብተን ኣብ እታው ነዳዲ ሩስያ ዝምርኮሳ ሃገራት ኤውሮጳ ዓቢ ሻቕሎት ፈጢሩ ኣሎ። እዚ ከምዚ ኢሉ እንከሎ ዋጋታት ባህርያዊ ጋዝ እውን ከም ዝወሰኸ እቶም ጸብጻባት ሓቢሮም። መንግስቲ ሆንዱራስ ኣብ ክፉት ጎዳጉዲ ዝካየድ ዕደና ወርቂ ናይ ምእጋድ ስጉምቲ ክወስድ ምዃኑ ኣፍሊጡ። ሚኒስትሪ ዕደና እታ ሃገር ኣብ ዘውፅኦ መግለጺ፣ ኣብ ሃገሩ ዝካየድ ዕደና ወርቂ፣ ነሓስ፣ ብሩር፣ ሌድን ዚንጎን መዝሓቕ ምምዛን ኮይኑ ከም ዘሎ ብምግላጽ፣ ኣብ ኣካባቢያዊ ብቐሊል ዘይጥመት ጉድኣት የውርድ ከም ዘሎ እቲ ስጉምቲ ክውሰድ ከም ዝተገደደ ኣነጺሩ። እቲ ሚኒስትሪ ወሲኹ፣ ዝካየድ ዕደናታት ንባህርያዊ ሃብቲ፣ ጥዕና ዜጋታትን ኣከባብን ኣብ ሓደጋ ብምውዳቕ ንጸጋታት ምንጪ ማይ ኣጉዲልዎ ከም ዘሎ እዩ ኣረዲኡ። ኣብቲ ሃገር ተጣበቕቲ መሰል ደቂ ሰባትን ኣከባብን ዝካየድ ዕደና ክዕጾ ተቃውሞታት ከስምዑ ምጽንሖም ይፍለጥ። ሆንዱራስ ከምዚ ዝበለ ስጉምቲ ትወስድ ዘላ ናይ ፈለማ ሃገር ኣብ ደቡብ ኣሜሪካ ከም ዘይኮነት ዝጠቕሱ ጸብጻባት፣ ኮስታሪካ ኣብ 2002፣ ኤልሳልቫዶር ድማ ኣብ 2017 ተመሳሳሊ ስጉምቲ ከም ዝወሰዳ ይገልጹ። ትማሊ 6 መጋቢት ኣብ ሜክሲኮ ኣብ መንጎ ደገፍቲ ክልተ ክለባት ኩዕሶ እግሪ ቀዳማይ ዲቪዥን ብዝተወልዐ ግጭትን ዕግርግርን ሓያሎ ሰባት ከም ዝቖሰሉ ተሓቢሩ። በቲ ኣብ መንጎ ደገፍቲ ክለባት ኩሬታሮን ኣትላስን ዝተኸስተ ግጭት ብውሕዱ 26 ሰባት ከም ዝቖሰሉ ይግለጽ ኣሎ። እቲ ግጥም ብሰንኪ እቲ ዕግርግር ኣብ መበል 63 ደቂቕ ከቋርጽ ከም እተገደደ ድማ ተሓቢሩ። መንግስቲ ሜክሲኮ ጠንቂ እዚ ዕግርግር ሕጽረት ጸጥታ ምዃኑ ብምግላጽ፣ እቲ ኣብ ልዕሊ ኣካየድቲ ናይቲ ግጥም ዘአንግድ ስታድዩም ስጉምቲ ከም ዝወስድ ኣፍሊጡ ኣሎ። ኣብ ሜክሲኮ ክለባት ቀዳማይ ዲቪዥን ኣብ ዘካየድኦ ግጥም ኣብ መንጎ ደገፍቲ ባእስን ዕግርግርን ክኽሰት እዚ ናይ ፈለማ ከም ዘይኮነ ጸብጻባት ይሕብሩ። መንግስቲ ሜክሲኮ ግጭት ክውልዓሉ ኣብ ዝጥርጠር ግጥማት ተወሰኽቲ ሓይልታት ጸጥታ ክዋፈሩ እዩ ክእዝዝ ጸኒሑ። ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ዓንሰባ ብድምቀት ተጸምቢላ። ሃገራዊ መወከሲ ሆስፒታል ህጻናት ኦሮታ ብዘመናዊ መሳርሒታት ዝተደገፈ ሕክምናዊ ኣገልግሎት ይህብ ኣሎ። ኣብ ንኡስ ዞባ እምኒ ሓይሊ ንኣብነታውያን ሓረስቶት ምሩጽ ዘርኢ ድንሽ ተዓዲሉ። ጣሊባን ኣብ ኣፍጋኒስታን ዝረአ ገበናት ንምግታእ ሰፊሕ ጸጥታዊ ስርሒት ኣበጊሱ። እስራኤል ኣብ ከተማ ደማስቆ ተወሳኺ መጥቃዕቲ ሚሳይል ኣካይዳ። ብደረጃ ዓለም ብኮሮና ቫይረስ ናይ ዝሞቱ ሰባት ቁጽሪ ልዕሊ 6 ሚልዮን በጺሑ። ሓፈሻዊ ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም እናመስገና ምስ ተረፋ መደባት ኤሪ ቲቪ ክንሓድገኩም ኢና። ብሩኽ ምሸት።